كساسي نزقربو حتو مهايا مسارتاي ناي منبارن زي منبارن حتو زلعل انتخون عاد قطر 314 زبار كلتشن 11 عمت مرس تمحايش او سراحتኛ መንግስቲ ብሔራዊ ክልላዊ መንግስቲ ትግራይ አንቀጽ 10 ንኡስ ክልተ ዝኾነ ቤት ዕዮ መንግስቲ ኣብ መወዳእታ ወርሒ ንሰራሕተኛ ወይ ንሕጋዊ ወኪል ሰራሕተኛ መሃያ ይኸፍል ብምባል ይድንግግ አንቀጽ 11 ንኡስ 1 ድማ መሓዝን ምቁራጽን መሃያ ኣብ ዝምልከት ድንጋጉ ዝኾነ ሰራሕተኛ መንግስቲ መሃዩ ክትሓዝ ወይ ክኡረጽ ዝኽእል ብዝገበሮ ስምምነት ጽሑፍ لا بتإزاز سرعة بيت فرد وي محبراي بيت فرد بخالو تحقتات مخانو مسارات نوس عنكز حدا زي عنكز انت زهون بخال أقوى مهايا محازه مقراص كم زي كال يدنج كابزو توسا 10 حدا نوس كلتا أبزي عنكز نوس كلتا حدا نوس عنكز حدا لن مسارات كمهايا سرحتنا ببور حزو رتمتان ገንዘብ ካብ ዝተጻረየ መሃዩ ካብ ሲሶ ኣይበልጽም ብምባል ያቕምጥ ኣብዚ ምርዳ ዝካል ካብ ብጽሑፍ ዝተገለጸ ስምዕነት ሰራሕተኛ ወጻኢ ብዝኾነ ኣግባብ ደሞዝ መንግስቲ ሰራሕተኛ ልዕሊ 1.3 ብዝኾነ ኣግባብ ሕግን መሓዝን ምእጋድን ከም ዘይከኣል ግልጽ መገደድን ድንጋጌ ተቐሚጡ ተ 1.3 እውን በአብያተ ፍርድ በኻሎት ሕግታት ክእገድ ዝኽእል ኮይኑ ነገር ግን እዚ ዝኾነ ዕዳ ንኽፋል ወይ ድማ ዲሲፕሊናዊ ቅጽዓት ንምውሳን ጥራሕ እዩ ስለዝኾነውን ብሲቪል ሰርቪስ ዝመሓደሩ ሰራሕተኛ መምህራን መሃያ ዝተሓዘሉ ወይ ከይተኸፈለ ጻንሐሉ ሕጋዊ ምኽንያት የለን ስለዝኾነውን እዚ ናይ መሃያ ሕቶ በዞም ልዕሊ ኢሎም ዝተገልጹ ምኽንያታት ኣብ ቤት ፍርዲ ቀሪቡ ሰዕነ ክወሃበሉ ዝኽእልን ዝግባእን ስለዝኾነ ግቡእ ክዋጻእ እናተገበ ዘይተዋጸአ መንግስታዊ ኣካል ተሓታትነቱ ተረጋጊጹ ሕጋዊ ፍታሕ ክወሃቦ ዝግባእ እዩ በዚ መሰረት እንክጠቃለል ቀዳማይ ተኸሳሲ በጀት ስለዘይተመደበሉን ኣብ ወረዳታት ክሊ ስልጣን ዘለዎም መምህራን እውን ብቐጥታ ምኽፋል ሓላፍነት ስለዘይብሉ በዚ ክሱ ዘሕትቶ ኣይኮነን ተባሂሉ ብኣብዝሓ ድምፂ ፍርዲ ተዋሂብሎ ካልኣይ ተኸሳሲ ናይ 17 ወርሒ መሃያ መምህራን ዝምልከት نبر 5 بليون 434,614 تحتاتيو تواهيلو بابزح دمصي فردي تواهيبلهم سالساي تخصصي ناي 17 ورحي مهايا بر استغلص زملكت ناي مخفال ግቡ አለው ተዋሂሉ በሙሉ ድምጽ ፍርዲ ተዋሂብሎ ስለዝኾነውን ካላይን ሳልሳይን ተኸሰስቲ በሓባርን ተናጸለን ናይ 17 ወርሒ መሃያ ብር ክኸፍሉ ግቡ አለውም ተዋሂሉ በአብዛሓ ድምጽ ፍርዲ ተዋሂብሎም ራኣይ ተኸሳሲ ናይ ዘይተሰደነ በጀት ዓመት 2014 ዓመተ ምህረት በጀት ድጋፍ ክሰድድና ተገበ ስለዘይሰደደ ከሳሲ ዘቕረቦ ናይ 2014 ዓመተ ምህረት ናይ መምህራን ናይ 2012 ወርሒ مهايا كفليت حتو بر 3 بليون 863 مليون 691 بر نطبي 23 خفل زون مس حلفنا زلو سالساي تخصصي بحوارن تناصلن حلفنا تحتاتيو توالو بمولو دمص فردي توهيبلو كالاي تخصصي مثال ساي راعين تخصصتي نزنا 12 ورحي مهايا بحوارن تناصلن ناي مخفال حلفنا تالو توهيلو بابزح دمص فردي توهيبلو بزي مسارة صعب وسانة تواهبلو وسانة قدامي تخصصي بزقربلو كسي تحتاتنا تيبلون تواهلو بابزح دمصي وسانة تواهبلو كالاي تخصصي ناي 17 ورحي مهايا 50,720 مهران تግራይ بر 5 بليون 5 بليون 493 مليون 534 614 بر ناي مخفال ግቡ አለው ተዋሂሉ በአብዛሓ ድምጽ ውሳነ ተዋሂብሎም ሳልሳይ ተኸሳሲ ናይ 17 ወርሒ መሃያ ናይ 50,720 መምህራን ትግራይ 5 بليون 473 مليون 534,614 بر ناي مخفال ግቡ አለው ተዋሂሉ በሙሉ ድምጽ ውሳነ ተዋሂብሎም ራኣይ ተኸሳሲ ናይ 12 ወርሒ መሃያ 50,720 መምህራን ትግራይ ብር 3 بليون 863 مليون
691,492 ብር ናይ ምፋል ግቦ ኣለዎ ተባሂሉ ብሙሉ ድምፂ ውሳነ ተዋሂብሎ ሳልሳይ ራዓይን ተኸሰስቲ ኣብ ቁጥሪ 4 ንዝተገለጸ መጠን ገንዘብ ብሓባርን ተናጸል ተሓተቲ እዮም ተባሂሉ ብሙሉ ድምፂ ውሳነ ተዋሂብሎ ካልኣይ ተኸሳሲ ኣብ ቁጥሪ 3 ንዝተገለጸ መጠን ገንዘብ ምስ ሳልሳይ ተኸሳሲ ኣብ ቁጥሪ 4 ዝውሳነ ንዝተገለጸ መጠን ገንዘብ ምስ ሳልሳይ ራዓይን ተኸሰስቲ ብሓባርን ተናጸልን ተሓታቲ እዩ ተባሂሉ ብኣብዝሓ ድምፂ ተወሲኑሎ ወፃኢን ኪሳራን ዝምልከት ናይ ጠዋኣበል ብቁርፂ 1 ሚልዮን ብር ካልኦት ወፃኢን ኪሳራታትን ብር 100,000 ብር ካልኣይ ሳልሳይ ራዓይ ተኸሰስቲ ብሓባርን ብተናጸልን ንከሳሲ ከፍሉ ይግባእ ተባሂሉ ውሳነ ተዋሂብሎም ኣብ ዝተመሓየሸ ክሲ ዘሎ 1393 ገጽ ሽም ዝርዝር መምህራን ወረዳ መሃያ መጠን ን17 ወርሒ መሃያ ዝገልጽ ዝርዝር ሰነድ ኣካል ዝፍርድን ውሳነን እዩ ተባሂሉ ተወሲኑሎ ኣብ ይግበንን ኣፈጻጽማን ተታሒዙ ዝቐርብ ይኸውን